سلام فتوات تخاتات المدوية وزلغم وسلامكم زح دولكم لمون كام تلمود بحندش حوريتا مزيكم اللهم نلومناهم زابولا حوريتا بكندا كتما كالغاري بتعمي زاسكا كفزا متفازم اللهم نسودما ودساسا شوعات عمت إرتراوية أبو نخلتها ساون تدقوم جكانو بسمولا منقدي كام زقات لهم تسامي اللهم وتم زقات له ساون تدما ود حمشت عمت هسان نعودن كمون قاسلست عمت هسان يركابلن تغنم نزوم زاونت زيوم دما أبوم بتعمي بزاسكا كمان قد قتيل نا بوليس دما بعلي ريبورت غيرهم بوليس كندا ونفتقت لز تفاصم بوتا خيدهم تم زاونتي أما كنا تقتيلهم كركو كلهم نتكم زعينت كان استملوا تكبار قبل الدكوز فاصم أبو دما نا بوليس توسيدوس كحزي مرمرة عند تكبر لسان حنتاون لو دما قبل الدكو كم زعينت كان استملوا تكبار نمتاي كم زفاصم قالوا هيولهم نسون تايزبل ملوت حسوناهم قريبلكم الله اسكاب زامم سايصنيحم مدباتين كتكافل እንዳደንኹ ቅድሚያ ግንስ ቻናል ቤተሰብ ዝኾንኩም ላይክ ብምግባር ከሙና ጋይ ዝኾንኩም ሰብስክራይብ እንዳገበርኩም ቤተሰብ ንክትኾኑንላቦ ባርከስ ፍትዋት ተኸታተልቲ መደብያፍት መተው ከም ዝገለጽኩልኩም ወዲ 37 ዓመት ኤርትራዊ አቦም ንኽልተ ህፃውንቲ ደቁ ብጣዕሚ ብዛስካሕከ መንገዲ ቀቲሉ ናብ ፖሊስ ድማ ባዕሊ ሪፖርት ገይሩ ፖሊስ እውን ናፍቶት ለዝተፈጸሙ ቦታ ኸይዶም እቶም ህፃውንቲ ኣብ ማኪና ተቐቲሎም ክርከቡ ከለው ማለት እውን ሓደጋ ተይኮነስ ብጣዕሚ ብዝሕዝን መንገዲ ደቁ ባዕሊ ቀቲልዎም ፖሊስ እውን ከምዛ ዓይነት ጭካነ ዝመልኦ ተግባር ዝፈጸመ ወላዲ ናብ ፖሊስ ጣብያ ወሲዶም ምርመራ እንዳገበሩ ጸንሑ እንትኸውን ሎም ድማ ለምንታይ ኣብ ልዕል ደቁ ከምዛ ዓይነት ተግባር ከም ዝፈጸመ ተዛሪብሎም ንሱ ድማ እቶም ወላዲ ምስ በዓልቲ ቤቶም ተፈላልዮም ማለት እውን ተፋቲሖም ስለዝኾኑ ብዚ ድማ ደስተኛ ኣይነውሪን ወላ እኳ ይፋትሑ እምበር ብትናይ ተዓዲ ሕጊ መሰረት ግን ደቀም ብሓባር ናይ ምዕባይ መሰል ስለዝነበሮም بزي مخنيات دما دقم بشفتي عدابهم كمون عدنهم داتمالالو سيوم زنور نيرم زسومن زدما مصابهم صانحلو غيديا سلازنبرا مصابهم صانحهم ناواديهم زخرلو غيديا مساخلم كندنا باديهم زسدم ناديهم زرخا مسيلو ابل عزهم هصاونت كم زاينت كان زمل تكبار كم زفصم يتزاريو زلهم بحقي بتعمي زحزن بزي ربح مخنيات ابل عزهم هصاونتي منم زي فلطو نصها زخون هصاونتي كم زاينت كان زمولو تكبار مفصام مالت بحق بتعمي زحفرن زحزنن تكباري አዲያሙን ተምዛውንቲ ምሳቦም ክጻንሕሉ ዝተወሰነ ግዜ ምስተወደ ተምዛውንቲ ስለዘይ መለሶም ብዚ ተሻኢላ ድማ ና ፖሊስ ሪፖርት ገራ ፖሊስውን ተሞላዲ ክራኽዎም ለዓልን ተሓትን ተወሉ ክራኽዎ ይኻሉ መጨረሻ ግን ከምዛ ዓይነት ጭካነ ዝተሞለ ተግባር ምስፈጸመ ማለትውን ዘምዛውንቲ ምስቃተለ በዓል ደዊልና ፖሊስ ሪፖርት ገይሩ ፖሊስውን ናፍቱ ቦታ ክኸድከለው ተምዛውንቲ ብጣዕሚ ብዝሕዝን መንገዲ ኣብ መኪና ተቐቲሎም ተራኺቦም ማለት እቶም ዝተቐተሉ ድማ ወዲ 5 ዓመትን ጓል 3 ዓመትን ምንም ዘይፈልጡ ንጹሃት ህፃውንቲዮም ኣብ ልዕሊ እዚኦም ድማ ብጣዕሚ ብዝሕዝን መንገዲ ኣቦም ቅትለት ፈጺሙሎም ብሓቂ ብጣዕሚ ዝሕዝንን ዝሕፍርን ተግባር እዩ እዛደ ከምዛ ዓይነት ቅትለት ከመይለያ ተቀበሎ ተሓዘንውን ብሓቂ ብቃላት ክግለጽ ዘይኽእል ክልተ ደጋ በገዛ በዓልቲ ቤታ ማለቱን በገዛ ኣቦም ተቐቲሎም ክባሃል ከሎ ንዛደ ክንዳየናይ ተሓዘን ክንዳየናይ መሪር ከም ዝኸውን ብቃላት ክግለጽ ዘይካሊና ስለዚ ብሓቂ ብጣዕሚ ዝሕዝንን ዝሕፍርን ተግባሪ እቲ ከምዛ ዓይነት ተግባር ድማ ካብ ግዜ ናብ ግዜ እንዳወሰኸ ኸይዱ ብሓቂ እቲ ኩነታት ኣብ ሕማቕ ግዜ ከም ዘለና ይዛመላኽትና ስለዚ ነዞም ህፃውንቲ መንግስተ ሰማያት ያዋርሶም እንዳብልና ንዛደ ከምውን ሙሉ ቤተሰቡን ጽንዓት እንምናይ ናብ ተኻላይ ሓበሬታ ክሰግር ከለኹ ድማ ኣብ ትግራይ ዞባ ደቡብ ምብራቕ ወረዳ ሕንጣሎ ጣብያ ሒዋን ተባሂሉ ኣብ ዝዋዕ ሓንቲ ሃፍትና ብሰለስተ ኣወዳት ብጣዕሚ ዝሕዝን መንገዲ ከም እንስሳ ብዕስለ ተደፊራላ زحفتنا ميازي 11 2017 ዓመተ ምህረት ድሮ ፋሲካ ኣብ ዕዳጋ ውዒላ ክመሻከሎ ኣብ ክትሓድራ ብዝሓሰበትሉ ሓደ ቤተሰባ ዝኸውን ድማ ምስ ዕርኽቱ ተማኺሩ ጸገሚው ሊኣነ ካብ ጽሕኪ ብምባል ናብ ዓዲ ሒዝዋ እንዳኸደ ዞም ዕርኽቱ ድማ ብድሓር መጽዮም እምኒ ክድብሪ ከሎም እሱ ከም ዝተወقع መሲሉ ማለት እውን ከም ዝፈረሐ መሲሉ ጎዩ ክኸይድ ከሎም እቶም ዕርኽቱ ድማ ብድሓር መጽዮም ንዝሓፍትና ብጣዕሚ ብዝሕዝን መንገዲ እንዳተባረዩ ክደፍርዋ ከለው ዳሓር ድማ ብጣዕሚ ብዝሕፍር መንገዲ ብካራ ሓሪዶም ከይዶም ኣሎም ዝሓፍትና ድማ ኣፋፍ ሞት ኮይና ኣብ መንገዲ ዝሓልፍ ሰብ ሒዝዋ ናብ ሕክምና ክወስዳ ከለው ዝከምዛ ዓይነት ተግባር ዝፈጸሙ ሰባት ድማ ፖሊስ ተኸታቲሉ ኣብ ሕጊ ኣብ ትሕቲ ቁጽጽር ኣውዒሉ ከምውን ሎሚ ፍርዲ ከም ዝበየነ ተፈሊጡሎም ዝከምዛ ዓይነት ጭካነ ዝመልኦ ተግባር ዝፈጸሙ ሕድሕድ 10 ዓመት ክፍረዱ ከሎም
እዚ ከምዛ ዓይነት ተግባር መተሓባበር ዝነበረ ቤተሰቦም ድማ ናጻ ተባሂሉ ካብ እስር ቤት ከም ዝወፀ እንዳተሓበረ ዘሎም ስለዚ ፍትዋት ተኸታተልቲ ንሎሙናኹም ዛበልኹ ሓበሬታ እዚ መስል ዝተፈላለዩ ርእቶ ተሊኩም ኣብ ኮመንት ግደፉልና ከሊማንት በሃል ቪድዮስ ከዓ ንራኸብ ዳሕን ኩኑ ሰናይናኹም